سلام تخطاتتنا channel كمي كان يخم كمي تخونو سنة كتكوني وترمنيوتيو لو من ريارستي بحفشا نخلنا كتنكف زخل نطبي يكون نسو دما أبز حلفة قعوزة هيوتنا بستفل عليه مخنيات زبدلونا زهاسيونا زعمتونا سبات يخونو كونتات كلك غليو سمبرات أبر سناز قدفلنا بفلاي دما سبات بزخون يخون من قد زبدلونا اتنساتهم زقبرونا هاسيان مقداتن دما أبزرسنا تشميرو زترفه بخالا زراربان خردانا إذا عين سب نالفاد فلاي ورايلو زبدلنا زنبرا بنسنتنا ديو ولدنا ديو ممحاران ديو مابغزاوتنا زنبرا ديو عبساوا ديو عبغلغلو ديو عبقعزو سدد ديو كابستفل عليه من قدي كيم حسكارو لابرسها كل جزء ملالا سكات غينو بزي حج زربا غيركم حسبوه كما يجيركم توصدوا مسلكم نخردانا حدا سب نابغزاخا إتي خايو أوكي نغزاخا متيكا غزا خرايب كاي غزا هيب كاي نقمطلو እዚ ሰብ እዚ ግን ኣከንዲ ገዛ ክራይ ዝኸፍለካ ብጥዑሕ እናተቐመጠ መሊስ ንዓኻ ይፀርፈካ የዳኽመካ ኣብ ሂወትካ ንኸይትዕወት ንኸይትሕጎስ ኣሲሩ ሒዙካ ዘሎ ጌርኩም ወሰድዎ ልክዕ እዞም ሰባት ቂምታ ሒዝና ኣሎም ዘለና ኣብ ርእስና ዝቕመጡ ከምኡ እዮም ጥሩሕ ገዛ ክራይ ከይከፈሉ ርእስና ንኻልእ ክንሰርሓሉ ዝግባኣና ኣሲሩ ሒዝና ኣብኡ ሒዞምና ብዛዕቦምና ሓሰብና ንሶም ግን ኣይዝክሩኻን ከማን ካብዚ ዝኸፍእ መቕፃዕቲ ድማ የለን እቲ ቀደም ዝበደሉና ዝሃሰዩና ምዝ ሕጃብ ሂወትና ዘጋጥመና ስምብራት ክወዳደር ኣይክእልኒ እንታይ ዓይነት መጉዳእቲ ወሪድና ብዘይገድስ እዞም ሰባት ኣብ ርእስና ዝፈጥርዎ ምስ ግዜ ዝፈጥርዎ ነውፅን ፀገምን ነቲ ርእስና ኣሲሮም ዝሕዝዎን ንሱ ይዓቢ ካብቲ ቀደም ዘጋጥመና ኣብዛ ቪድዮ እዚኣ ነዚኦም ሰባት እዚኣቶም ከመይ ጌርና ነውፆም ኢና ንርኢ ነፍሲ ወከፍና ድማ ይብሓዱ ይብዝሑ ይዕበይ ይንኣስ ከምዚ ዓይነት ክስተት ኣለና ስለዚ ነዛ ቪድዮ እዚኣ ክሳብ መወዳእታ ተኸታተልዋ ምክንያቱም ከመይ ጌርና ሙቭ ንገብር ካብዚ ንወፅእ ክትሕግዘና እያ ከምኡ ድማ ልብና ከፊትና ንስማዓያ ምክንያቱ ክትሕግዘና ንኻልኦት ንክትሕግዝ ድማ ሼር ግበርዋ ላይክ ኣብዋ ካብ መጀመርያ ሰናይ ምክትታል ግበረና እናበልኩም ሌትስ ጎ ኦልራይት ቀዳሚት ነጥቢ how to go let go of your past ኢና ንብል ዘለና past hurts and ways to move on so ቁጥር ሓደ ነጥቢ define and express your pain መጀመርያ እንታይ ትመጉዳእቲ ጽቡቕ ጌርና ኣነፂርና ንፍለጦ ድሕሪ ድማ ክንገልጾ ክንዛረበሉ ኸ ክንፍትን ኣለና እንታይ ማለትና እዩ the first step to forget your hurt is understanding why you were hurt try to get the root of the bad memories so መጀመርያ እቲ ዝወረደና ብንጹር ብትኽክል ክንፈልጦ ክንፍትን ክንክል ኣለና ምክንያቱ ክንኣልዮ እንድሕሪ ኮይና ብንጹር ክንፈልጦ ክንክል ኣለና ቀዳማይ ستيب قدامي سقمت مفتاحنا يزخوني يخون صقب نتصقم بتخكل مردا እዩ so نزخوني حتى نزخوني قد الكتفتح انت دليغا مجمريا تردايو ስለዚህ ነዚ መጉዳእት ንብሎ ዘለና ድማ ክንርድኦ ኣለና መጀመርያ እንታይ ይወሪዱና እንታይ ይጎዲዩና ከምኡ ድማ ኣብ ውሽጢ ንእቶ ካበይ ዝመጽእ ነይሩ እንታይ መበገሱ ነይሩ ክንርድኦ ንፈትን እንተ ተረዲና ንኽንፈትሖ ቀለልና ስለዝኾነ so next point then express the pain the hurt made you feel this can be directed to the person or venting to a friend writing a letter and burning it so ካልይቲ ስቴ ምስ ፈለጥናዮ ነቲ ዝተሰማዓና ነገር ነጥቃንዛ ክነውፅኦ ንፈትን እዚ ሕጂ ነቲ ሰብ ዝበደለካ ኩሉ ግዜ ከይትረኽቦ ትኽእል ኢኻ ወላ እንተረኺብካ ኣለኹ ብላካ ኽእል እዩ ዝገደደ ድማ ከም ዝበድልካ ንዘልኳ ፅቡቕ ገበርኩ ክብለካ ኽእል ስለዚ ነቲ ኣብቲ ሰብ ኣይንመርኮስ ዝያዳ ግን ነቲ ስምዒትና ነቲ ዝተሰማዓና ቃንዛ ናብ ዓርክና ድዩ ናብ ፈተውትና ድዩ ናብ ኣሕዋትና ምስኦም ኮይና እውን ነውፃዮ እዚ ዘይከኣለና እንተኮይኑ ንፅሓፎ ወረቐት እንታይ ተሰሚዕና ንስማዓዮ ክንፅሕፎ ተዘይንኽእል ኮይና ኣብ ቪድዮ ንምልኣዮ እናተዛረብና እቲ ዝተሰማዓና ካብ ርእስና ካብ ሓንጎልና ክወፅእ ኣለዎ ብቓላት ኣብ ወረቐት ተፅሒፍካያ ዝበለፀ እዩ ምክንያቱ ኣቃፅላታ ወረቐት እቲ ሜሞርናቱ ይቃፀል ከሎ ክትሪኦ ከለኻ ክሕግዘካ ስለ ዝኽእል በቲ ኮይኑ በቲ ግን ዝኾነ ስቴፕ ፈትን ነታ ሜሞሪ ዝመላእካ ኢኻ ደሊት ግበራ መመሊስካ ይትስማዓያ is another point as well so this will help you understand why you're hurting and what you will do in the future to avoid similar pain እዚ ስቴፕ እዚ እንታይ ይጎዳእካ ኣሎ እንታይ ዝጎዳእካ ነይሩ ጥራይ ዘይኮነ ዝሕግዘካ ንድሕሪ ሕጂ ንዝመፀካ ብድሆታት ፀገማት መጉዳእቲ ብኸመይ ክትፈትሖም ከም ዘለካ ክሕግዘካ so you can feel empowered instead of victimized እዚ ክትገብር ከለኻ ድማ ሓይልኻ መፍትሒ ኣብ ኢድካ እምበር ሓይሊ ዘይብልካ እሱር ክትከውን ከም ዘይትኽእል ይገብረካ ኣሎ
point number 1. Now let's go to point number 2. Try to stay in the present. استخالنا متن أبز حج نكون تمالتنا. Reliving the past can be addictive. It gives you the opportunity to do it again and respond differently, to fight back, to speak your mind instead of silencing yourself. So نتك أدم زجات أمك بحساب بحلمي كتملصون تجميرك والفك حزاك خليه مغنياتو نتك أدم زجات أمك أبتك زيتي كتزارب الله يكالكان قبل ما تكتب يكالكان كتب بأس يكالكان سلزي إزعج بحساب كتملصو خلقة تكتب له الزلخة كم تبلي يقبرك تخد قبره تدلي كتقبره بحساب كم تقبره يقبرك سلزي نتك أدم زي قبرك حجك تقرم خلقة تصبق سمعك يخيل يا بحسابك أب موداتا ግን ኣብ ሓሳቢና ዘለና ኣብ ተግባር ኣይኮንና ዘለና ክንዲ ምንታይ ንድሕሪት ንምለስ ኣለና ክንቅይሮ ንኽእል ነገር የለን እቲ መጉዳእቲ ወሪዱ እዩ ተፈፂሙ ተወዲዩ እዩ ትዛንታ ስለዚ ኣብኡ መጠን ብዙሕ ዝተመላለስናዮ ዋላ እኳ ንዕርዮ ነገራት እንተሃለወ ብሓሳብ እዩ ዝቕየር ነገር የለን ኣብቲ ኩነት so it allows you to understand better what happened where did it go wrong and what should you have done better ስለዚ ንኽትርዶ እንታይ ኣጋጢምካ ብትኽክል እንታይ ክትገብር ነይርካ ብኸመይ ኣክት ክትገብር ነይሩካ ክገልፀልካ ይኽእል እዩ ዋላ ክንምንታይ ክንድኡ ትሕሰብ ዳእምበር ዝቕየር ነገር ግን የለን so regardless of the benefits fight the urge to relieve the pain over and over so ዋላ እኳ ከምዚ ጥቕምታት ዝበካ ተቐደም ዘይገበርካ ክትገብሮ ዕድል እንተሃበካ ዝበካ እንተመሰለካ እዚ ሓሳብ እዚ ክትንቀቐሉ ክትክእል ኣለካ ምክንያቱ መጠን ብዙሕ ዝተመለስካሉ መጠን ትዕርየ ነገር የብልካ ነዚ ናይ ሕጂ ግዜ ድማ ይሰርቀልካ ኣሎ ስለዚ ኣብቲ ቃንዛተ ተመሊስካ ብዛዕባ ምሕሳብ መሊስካ ናብ ቃንዛን ሽግርን ከም ትነብር እዩ ዝገብረካ ዘሎ ዝገብረክ ዘሎ you can find happiness there so ሓጎስ ኣብኡ የለን እቲ ኩነታት እቲ ቦታት ናብኡ ምምላስካ ጭንቅን ሓዘንን ስቃይን ይኸምፅኣልካ ምክንያቱ ተበዲልካ ስለዝኾንካ ወይ ተበዲልክ ስለዝኾንክ ስለዚ መጠናዊ ዝተመላለስካ መጠኑ ትቃንዛ ከም በሓድሽ ክመለሰካ እዩ so you can only experience that now so ሓደ ግዜ እንታይ ዝብልዎ እዚ post traumatic stress disorder ዝበሃል ኣሎ PTSD ድዮም ገለ ዝብልዎ እዚ ዓይነት ፀገም ክህልወና ኸልዩ ካብቲ ቀደም ዝሓለፈና ማሰይቲ እዚ ማሰይቲ እዚ ከምዚ እንተለና ኤክስፐርት ክኢላዊ ሓገዝ ንሕተት ኣገዳሲ እዩ ካብኡ ድሓን ዝኾነ እንተኮይኑ ግን ንዕኡ ገዲፍና ንዕኡ ንርስዓሉ መንገዲ ሕጂ ክንርኢና ስቴፕ ባይ ስቴፕ ክነግረኩም እየ so it's very important ኣብ ሕሉፍካ ኮለል ዘይምባል number 3 ቅድሚ ናብኣ ምኻድና መፅሓፈይ ብዙሕ ብዛዕባ ርእሲ ምትእማን ብዛዕባ ዝምድናታት ብዛዕባ ዕቤት ኣለዋ ተዘይረኺብኩማ ሊንክ ኣለኩም ካብቲ ከባቢኹም ክትደልይዋ ትኽእሉ ኣብ ገሊኡ ኣይትርከብን እያ ዘላ ቁርብ ዓቕሊ ክትገብሩ ኣለኩም okay stop playing a blame and victim game ታሳልሰይቲ ነጥቢ ኣገዳሲ ተምሳ ቁፅሪ 2 ተተሓዝያ ገለገለ ሰባት እቲ ዝተበደልዎ ቀደም ንዕኡ በቃ 10 ግዜ ብዛዕባ ክዛረቡ ከምዚ ገይሮምኒ ኣነ ከምዚ ኮይነ ከምዚ ስለ ዝኾንከ እናበልካ ነቲ ዘለካ ሂወት ኣብ ጥቐነ ናይ ሕሉፍ ክትሓቆ ኢኻ ትፍትን እዚ ከዓ ንባዕሉ ኣዲክቲቭ እዩ እውን ወልፊ እዩ ኣብ ብዙሕ ሰብ ድማ ዝረአዩ ተበዲልካ ክትኮን ትኽእል ኢኺ ተበዲልካ ክትኮን ትኽእል ኢኻ ነዚ ንክሕዶ የለናን እጅግን ክንርኢና maybe you were a victim of someone who did horrible things to you and you're unlucky for no fault of your own ሰባት ይኹኑ ገለገለ ሰባት ይኹኑ ካል ነገራት በዲልካ ኸውን ይኽእል እዩ እቲ ዝገደደ ድማ ብዘይናትካ ጉድለት ንኣብነት ኣብ ሓንቲ መኪና እናተሰፈርካ ሓደጋ ኣጋጢምካ ብጣዕሚ ሕማቕ መጉዳእቲ ኣጋጢምካ ኸውን ይኽእል ናትካ ጉድለት የብሉን እዚ ናትካ ፀገም የብሉን እቲ ኩነታት ይፈጢርዎ ኣብ ሂወት ግን ዘይዕድልካ ኣሎ ሓደ ግዜ ከምኡ የጋጥመካ እዩ so እዚ እውን ኣሎ እዩ The question is, it doesn't still serve you to sit around feeling bad for yourself, blaming others. So, ምሉ መዓልቲ ብዛዕባ ኮፍ ኢልካ ስለ ደስቆርቆርካን ዝሓዘንካን ዝተጨነቕካን ዝቕየር የለን ንዓኻኻ ወይ ንዓኺ የርባሓኪ የለን የኽስረኪ እዩ ዘሎ so in fact it hurts you በንፃሩ መጠን ብዙሕ ኣብቲ ናይ ቀደም ቃንዛ ዝተመለስካሉ መጠኑ ሕማቕ ትኸውን ኣለኻ ትሓዝን ኣለኻ ትጨነቕ ኣለኻ The only way to feel happy is to take responsibility for creating it for you. So ሕጉስ ህይወት ንኽህልወካ ናብ ሓጎስ ክትከይድ ተደሊኻ ብመንፅሩ ሓላፍነት ውሰድ እወ እዚ ኣጋጢምኒ እዩ እዚ ነገራት እዚ ኣጋጢምኒ እዩ ብናተይ ጉድለት ንእሽተይ ነይሩ ኣብቲ ፀገማት ንእሽተይ ጉድለት ናትካ ነይርዎ ክኸውን ይኽእል እዩ ጠቕላላ ናትካ ጉድለት እውን ዘይነበረ ክኸውን ይኽእል እዩ ኢትስ ኦኬይ እዚ ኣጋጢምካ ኣሎ so ንክትሕጎስ ግን ናትካ ስጉምቲ እዩ so you're not responsible for what happened to you in the past but you are responsible for your attitude now እቲ ቀደም ዘጋጠመኪ
تقدم زقاطمك ناتكا قلت هاي نبرن ناتكا حلافنت هاي نبرن لومي نتقدم زقاطمك كنتات بخميت بدهوجن ميت خاميتي ناتكي وي ناتكا حلافنتي وي ناتي مهنياتو تقدم زقاطمك قاتمي لوما أنا بخمي يريو بخمي مكتو انتاي قبر على نجن أنا يدوسن أبتنا لوما تمليسة ناي تمال تمليسة كحممن كتشنقن كبكن دحر مريته مريج أنا تيو نو زقاطي مني كدقما يكوننا بهيوتي كابت زقاطمني زبالحي زحيله زنفع سب كوني كبلكا يخيلي نتغالي تتمرصكم كا يحيش so don't give others the power نتقدم زبدلكا لومو نابرسخا غزخراي كيكفله كبدلكان كعمصكان الدلاي تحبو حيلاي تحبو انتاي دا بنقير كاوصايو نتبوتو دما بسلامن فقرن قسانتن كتكو فتنينا نبلدلنا number 4 forgive them and yourself يقرب لهم نفسها يقرب لله مجمريا ناب املاح تامنو نديركم زا فيديو زي عندي نتوما باملاح تامنو يقرخ نبل قديتا لنا نزخونه يكون سب فلانتهم كريستيان كندي زينا يقرخ نبل لنا يلوم من يسوس شو عات غزي 7 شو كندي بنتاي سبديلكا يقرخ تبلو قديتا لك املاحكم يزبل املاحنا يقريتاي سلازي كندي بنتاي بدلنا زلو يقرخ نبلو خنكلالنا زي حق املاخن ناملاخن حقسني تزبالت اجن يقرخ نبل كلنا نتوم سبات ايكوننا نحقس لنا ننفسنا هنا حرنت نبعز لنا نصنت سلام قسانت نبعز لنا يقرب مبال كل ጊዜ قيمتا محاسه يبال كم تبزحات كيلاتات زبلو قيمتا محاز مالت سمستيخا نتزبدلكا كموت مصبايو مخنياتو تسما برس غايزل نعغايز حاسزلو እሱ ግን ሓንቲ ከውኒ ስለዚ يقرب كتبلو خلقا نتسمي كاباكالات كتوصلها بنصارخا نتقن زبدلكا يقرب تبلو انت زي دلخ انت كتقبر زلكا كتعوت يزلكا كتعيل يزلكا كتصبغ يزلكا كحرر تدليخايو ايكونن تتشغري كذا شغرر يلي يكون بديلك شو تكدا وي شو قدامي ነገር ታና ያምላክ ነገር ኢና ያለና ስለዚ ይቅረኽ ትብል ካለኻ ድማ ይቅረታ ምልክት ወይ ይቅረ ምባል ናይ ድኹማት ኣይኮነን ይቅረ ዝብሉ ሓያላት እዩ ስለዚ ድኹም ስለ ዝኾንካ ወይ ሓይሊ ስለ ዘይብልካ ወይ ክትብድል ክትዕመጽ ክትሐስስ ስለ ዘይትኽእል ኣይኮንካ ይቅረታ ትብል ሰላም ቅሳነት ፍቅሪ ስለ ትመርጽ እዩ ሓያል ሰብ ድማ ይቅረ ዝብል ድኹም ሰብ ኣብ ህልኽ ይዝነብር بسلا زي بلوسب أبلغن بأسن أنكليل كولي زنبر نوع زي كل تقولنا أب تبديلة عميس قبل أنكليل زنبر حيال سبقن يغريلون نفس قد حد قد جير نتون سبعة حد قد يبو سلام كمسي في التنمالتي سلازي حكت حوت تدليخا حويت تدليخا دما يغرى تام بالي زالو الحركة يغرى تبلك لغا تزجبر كان تصبغ نيرو ولا حتى يجبر كان يكون كان تبلا زلها تزجبر كان حماقي نيرو حماق كلوجن نسلام سلازي دلخو يقرب للكالو سب سلاز خوان كتاغاغي خانون كغاغي يخل نيري استغاغو خوون علني اتوا يقرا تازو لكازو لويكا نتسب سلام تب لكل ما نعاخا سلام تركب مالتي you can either punish yourself and submit to misery or forgive and create possibility for happiness you choose تمرج انتايو نتقيمتا تسكيمكا نتمرزي تسكيمكا كتساقن كتشنقن كتغهندو كتنبر تدلي ويس يغريلكا عرسعكا كاب نفسها وصيخا سلامن قسانتن كترك مرجع نباهم ايو مالتي number 5 don't let the pain be your identity قال دما اتك انزا تشجر زغاطمكا ملليناتكا تارغاي تكبر اساتا بكم تستبدلت انديا تخمس زغبر وانديوم تخمس استهرمن ديو تخمس زخون انديو بتك انزا خسبو خيلليكا كتنققلكا مغنياتو قال سبات كاب محير تزقاطو من بدوتات كاب مزرابهم نوعو كاب معلالهم سبقسي ملليناتهم ساقواي خونس سبات بويم زفلطوا هذه as everything you do and all your relationships center around something that hurts you it will be harder to move on so كل تهيوت كا زمدناتات كا مسبات من اللايكان ابتستبدل كايو زقاطمكا زتمسرته تغينو ካብ ክትቅፅላይ ትኽእልኒ ኢኻ ምክንያቱ እቲ ሰብ ዝበካ ምድንጋፅ ድዩ ተገዳስነት ድዩ ክርድኡኻ ናይ ምፍታን ድዩ ክሕግዙኻ ናይ ምፍታን ድዩ እሱ ዕጋበ ዝበካ ቡ ትግለፅ ኮይንካ እንተፈሊጥካ ነብስኻ ኣዝዩ ከቢድ እዩ እዚ ምክንያቱ እቲ ሽግር ዘጋጠመካ መለለይኻ ሽምካ ስለ ዝገበርካ እዩ ወይ ሽምኪ ስለ ዝገበርክዮ እዚ ኸ ንዓኻ ይኹን ነቶም ሰባት ኣይክጠቅምን እዩ just 1 minute بنصارو نت تاريخ نات كانت زانتا نات كانت حلوفكا ناب صبق كتقيرو هتكلالكا you would feel better if you stop letting your pain define you صغا ويسغب عنزاغن بشجر كن زي كونه
كينو كتكلي you can have a sad story in your past without building your present around it أب حلوفك أبز حلف هيوتك حماق زانتا حماق صقم كله يغليو نايلومي هيوتكاجن نس أبرغنا تكونا يقبان نيروكا يولومجن كالي سبكت كونفتن واو كم زعينا تاريخ زنبري سبزي ፍጹም ነው ይመስልኒ ክትበሃል ክትከላለካ ክንድምንታይ ፀገም ኣጋጢምካ ብናይ ሎሚ ሂወትካ ሾክ ግበሮም ንሰባት ከምኡ ዘጋጠመካ ዘይትመስል ሰብ ክትከውን ድሕሪ ኽኢልካ ክንከውን ተኽኢልና እዩ እቲ ዝበለፀ ሂወት ክንድምንታይ ሽግር ወሪድና ነይሩ ኪኑ ካብኡ ዝሓየልና ኮይንና ክንወርድ ኣለና so consider the possibility for happiness እዚ ድማ ነቲ ሕሉፍካ ገዲፍካ ነቲ ዛንታቲ ከም መለለይካ ዘይኮነ ካብኡ ተማሂርካ ዓብይካ በሲልካ ዝወፀኻ ነፀብራቅ ክትከውን እንተኽኢልካ እቲ ዝበለፀ ዓወትን ሓጎስን ዓብይ ዘሎ ቁጥሪ 6 reconnect with yourself before the pain ሓደ ግዜ እቲ ዘጋጠመና ማህሰይቲ ብዝኾነ ይኹን መንገዲ ክእለ ዘይክእል ክኸውን ይኽእል እዩ ስለዚ ዓብይ ስምብራት ኣብ ኣካላትና ዝገደፈ ክኸውን ይኽእል ኣብ ኣእምሮና ዝገደፈ ክኸውን ይኽእል እዩ ሶ ልዕሊ ኩሉ ድማ ምስቲ ቃንዛ ንነዊሕ ናብ ነዛ ቪድዮ እዚኣ ከይሰማዕናዮ እዚ ምኽሪ ከይሰማዕናዮ ንነዊሕ ተሸኪምናዮ እንተመፂና ፅባሕ ክንገድፎ ይንኽእል ኢና ስለዚ ቀሊል ኣይኮነን እንታይ ግን ክንገብር ኣለና እንተኽኢልና ቅድሚ እቲ ሽግር ቅድሚ እቲ ቃንዛ ቅድሚ እቲ ማህሰይቲ ምግጣሙ እንታይ ዓይነት ሰባት ነርና ሶ እዚ ሎሚ ዘለና ሂወት ብሰንኪ እቲ ዘጋጠመና ፀገም ድሕሪ ኮይኑ ከምኡ እስከ ንቅድሚት ንመለስ ቅድሚ እቲ ፀገም ዝነበረ ከመይ ዓይነት ሰብ ነርና ሽዑ ከመይ ዓይነት ሰባት ነርና ዘይኮነስ እቲ ፀገም ከምዘይ የጋጠመና ንሕሰብ ኣብ ርእስና ከምቲ ናይ ቀደም ከም ዘለና ጌርና for example ቅልል ዝበለ ኤግዛምፕል ክበኩም ኖርማል ሂወት ትነብር ነርካ ሓደጋ ኣጋጢምካ እግርኻ ሰንኪልካ ወይ ገለመለ ወይ ገለ ኣካላትካ ጎዲሉ ንበሎ ኦኬ ሂወትካ ድማ ቀይርዎ እዚ ከዓ ፀገምን ጭንቅን ገለመለን የምፃልካ ኣሎ ንበሎ እንታይ ትገብር ቅድሚኡ ቀደም ከመይ ነርካ ወይ ካታ ዓሚፃ ትኾን ታጓል ወይ ገለ ዝኾነ ዓመፅ ኣጋጢምዋ ሂወታ ተቀይር ክኸውን ይኽእል እንታይ ክትገብርለኪ ቅድሚ እቲ ኩነታት ከመይ ነርኪ ንዑ ነቲ ዘጋጠመኪ ፀገም ባኮ ዘላ ዘሊል ክሕለፍ እያ ግደፍ እያ ረሲዕ እያ ከምዘይ የላ ኣብ ውሽጣ ከም ተበላሸወታ ካሴት ሕለፍ እያ ድሕሪኡ ከምቲ ቀደም ዝነበርካ ክትነብር ተፈቲንካ ቀደም ሕጉስ ነርካ ተሓጎስ ክምለሰካ ተጀሚሩ እዚ እውን ሓደ ሜላ እዩ ነቲ ዘጋጠመካ ክትፈትሖ ስለ ዘይትኽእል ዘሊልካ ክትኣልዮ ከለኻ እውን ኣገዳሲ እዩ ሓደ ግዜ so if you want to feel peaceful and happy identify what that looks like ሕጉስን ሰላም ዘለዎን ሂወት ተደሊኻ ኣብ ርእስኻ ዓይንኻ ዓሚትካ እንታይ ዓይነት ሂወት ይመስል ክትቀርፆ ፈትን ሓደ ግዜ ሕጉስ ሂወት ዝደሊ እንታይ እቲ ሕጉስ ሂወት let's say ሕጉስቲ መዓልትናትካ ወይ ናትኪ እንታይ እያ ትመስል እንታይ ትገብር ውዒልካ እንታይ ተኸዲንካ ውዒልካ ኣበይ ውዒልካ እንታይ ትሰቲ ውዒልካ ምስ መን ውዒልካ እንታይ ክትዕልል ውዒልካ እንታይ ክትፃወት ውዒልካ እንታይ ክትገብር ውዒልካ ነዚታት እመሕሰቦ ገለ ካብኡ ሽዑ ክትገብር ፈትን ንኣብነት ሕጉስ መዓልትናትካ ኣብ ፀሓይ ኮፍ ኢልካ ውዒልካ እንተኮይንካ ምስ ገለ ወይ ከዓ ክትሕንብስ ውዒልካ ወይ ምስ ዕሩቕትካ ክትዕልል ውዒልካ ወይ ገለ እንተኮይኑ እስከ ንሱ ከይተሓጎስካ ከለካ ነቲ ነገር ክትገብሮ ፈትን ምክንያቱ እቲ ኩነታት ንዑ እንተፈጢርካ እቲ ትደልዮ ሓጎስ እውን ኣብኡ ክህሉ ስለ ዝኽእል ስለዚ ኩሉ ግዜ ኣክንዲ ኮፍ ኢልካ ሽቁር ክትብል ነቲ ሓጎስ ትብሎ ንስኻ ኣነፂርካ ራእዮ እሞ ንዑ ዝሕግዙ ነገራት ስጉምትታት እናወሰድካ እንድሕሪ ኸይድካ እቲ ሓጎስ ኣብ ሂወትኪ ክምለስ ይኽእል እዩ ሶ እዚኣ እውን ሓንቲ ጥበብ እያ ናይ መወዳእታ ድማ focus on things that bring you joy ልዕሊ ኩሉ ኣብ ሂወትታ እዩ ኣመለኻኽታ ናትካ ኣጠማምታ ናትካ ኣበይኻ ቃልቦ ትገብር ኣብቲ ዘቐንዝወካ ዶ ዘሐጉሰካ ኣብቲ ሕማቕ ዝስማዓካ ዶ ፅቡቕ ዝስማዓካ ኣገዳሲ እዩ ስለዚ ንኩሉ ሰብ ከከም ኣመለኻኽቱ እዩ ብርቱዕ ፀሓይ ርዩ ሓደ ሰብ የበላሽወኒ እንድሕር ኢሉ ሕማቕ እዩ ሓጎስ እዩ ዝበኒ ኢልካ እንተሪእኻኻ ካልእ ኣጋጣሚ እዩ ዘለካ you don't have to focus on fully letting go of your pain forever you just have to make room for joy right now so ኩሉ እታ ዘጋጠመካ ረሳዓዮ ፅረጎብ ሓደ ግዜ ንብል የለና ቀሲ ኢሉ ክእል ንስኻ ኣብዚ ሕጂ ኣብዚ ሕጉሰኪ ዝጠቕመኪ ዘዕብየኪ ሰላም ዝበኪ ኣተኩሮኺ ናው ግበርዮ እዛ ቪድዮ እዚኣ ሰላም ትበኪ ተኮይና ወይ ከምዚ ትሕሶ ሰላም ዝበኪ ተኮይኑ ከምኡ ረኣይ ዘቐንዝወኪ ፊልሚ ዘቐንዝወኪ ደርፊ ኣይትስምዒ ምክንያቱ ቃንዛይ ከምፃልኪ ሰላም ዝበኪ ሓጎስ ዝበኪ ዕቤት ዝስማዓካ ኢንስፓየር እትኾነሉ ሞቲቬት እትኾነሉ ትሕዝቶ ክትሰምዕን ክትርእን ፈትን start simple what's going what are the things you can enjoy in this moment regardless of the pain you're experiencing ምስቲ ኩሉ ፀገምካ ኣብዚ ሕጂ ደስዓካ ዘሕጉሰካ እንታይ ይሕጉሰካ ኣብዚ ሕጂ
نشتي سقمتي نعو خدقبري تبقى وسدي way we said. Would sitting in the sun bring you joy or calling your sister? እንታይ ደስ ዝብለካ ምስ ሓፍትኻ ምዝርኻብ ምስ ሓውኻ ምዝርራብ ምስ መሓዛኻ ክዳን ምግዛእ ድዩ ደገ ወፂኻ ሻሂ ምሳይ ድዩ እቲ ደስ ዝብለኩም ኣብዚኣ ሕጂ ምስ ትኩሉ ሽግርኩም ዘሎ ንዑ ክትገብሩ ፈትኑ ደጋግሞ ወሱ ንዑን ካልእ ከምኡ እናወሰኽኩም ተኸይድኩም ሓጎስ ናብ ገዛኹም ትዕድሙ ኣለኹም ምክንያቱ እቲ ስቃይ እቲ ማሰይ እቲ ፀገም ቀደም ዘጋጠመ ይኣክል ናብኡ ኮለል ምባል ንዑ ከምቲ ድገም ኢኻ ትገብር ዘለኻ ኣብ ክንዲ ንዑ ክትህሰቱ ኮይንካ ግን ብፅቡቅ ነገር ኢኻ ንሕማቅ ነገር ብሕማቅ ኣይኮንካ ትፍውሶ ንሕማቅ ነገር ብፅቡቅ ኢኻ ትፍውሶ ንልብኻ ነቲ ሕማቅ ክርስዕ ክትሕግዞ ጥራይ ዘይኮነስ ፅቡቅ ነገር ከም ዝመልኦ እንተጌርካ ሕማቅ እናሃሰሰ ክኸይድ እዩ ኣይሆብ እዛ ቪድዮ ኣብ ሂወትኩም ክትሕግዘኩም ብርግፅ ንብዙሓት ሰባት ክትሕግዝ ስለትኽእል ሼር ግበርዋ ብዙሕ ሰብ ቃንዛ ዘለዎ ስምብራት ዘለዎ ኣሎ ዋላ እኳ እንተዘይተዛረበሉ ምናልባት እዛ ቪድዮ ምስ ነፍሳ ፀገማታ ንክትፈትሕ ክትሕግዛ ትኽእል እያ እናበልኩም ሼር ግበርዋ ላይክ ኣብዋ ከም ወትሩ ናትኩም ሓሳባት ናትኩም ርእቶ ናትኩም መተባብያ ቃላት ኣብ ኮሜንት ክፅበየኩም እየ እናበልኩ እዛ ቪድዮ ኣብዚ ክንወዲና ኣብ ካልእ ኣርእስቲ ካልእ ግዜ ክሳብ ንራኸብ ደሓን ኩን ንብለኩም ሰሰናዩ ቻው